ኣይተ ጌታቸው ረዳ ቀዳማይ ሚኒስትር አብይ አሕመድ ኣብ ትግራይ ጆኖሳይድ ብዛዕባ ምፍጻሞም ካብ ምግላጽ ምቁጣቦም ብዙሓት ዘካትዕ ዛዕባ ኮይነሎም ኣብ ዓፋር ተኣሲሩ ዝነበረ ሸዊት ቢተው ተፈቲሑ ተባሂሉ ኣብ ዓፋር ድሕሪ ዓሰርተታት ኣሽሓት ዓመታት ዘጋጠመ እሳተ ጎመራ ዝፈጠሮ ትክን ዶሮናን ንሰማያት ተኸባቢ ኣብሊኽዎ ከም ዝርከብ ተገሊጹ ሰላም ጽዕና ሃበልና ክብራትን ክብራን ተኸታተልቲ ትግራይ ኢንሳይት ኣርእስተ ዜና ብምቕዳም ዕለታዊ ዜናታትና ጀሚርናዮም ኣለና ሕዚ ድማ ናብ ዝርዝሮም ክንሰገር ኣይተ ጌታቸው ረዳ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ኣብ ትግራይ ጆኖሳይድ ብዛዕባ ምፍጻሞም ካብ ምግላጽ ምቁጣቦም ብዙሓት ዘካትዕ ዛዕባ ኮይነሎ ተባሂሎም ኣይተ ጌታቸው ረዳ ምስ ጋዜጠኛ አልጀዚራ ማህዲ ሓሰን ኣብ ዝነበሮም ቃለ መሕትት ኣብ ትግራይ ጆኖሳይድ ንምፍጻሙ ዘጠራጥር ኣይኮነን ኢሎም እንተኾነ ሎሚ ምስ መንግስቲ ፌደራል ኢኻ ትሰርሕ ዘለኻ ቅድም ክብል ኣብ 2021 ኣቆጻጽራ ፈረንጂ ንአብይ አሕመድ ጆኖሳይደር ኢልካ ትጽውዖ ነርካ ሎምኸ ኣብይ ኣብ ልዕሊ ትግራይ ጆኖሳይድ ፈጺሙ ኢልካ ዶ ተኣምን ብምባል ንዝቐርበሎም ሕቶን ትመልሱ ኣብ ትግራይ ጆኖሳይድ ተፈጺሙ ኢለ እየ ዝኣምን ብምባል በቐጥታ ኣብይ ጆኖሳይደር እዩ ንዝብል ግን ንምዝራብ ፈቃደኛ ዘይምዃኖም ተገሊጸሎም ንቃለ መሕትት ኣይተ ጌታቸው ረዳ ሲዒቡ ብዙሓት ኣብ ማሕበራዊ ሚድያ ዝካትዕሉ ዘለው እንትኸውን ኣይተ ጌታቸው ረዳ ጆኖሳይድ ትግራይ ዘይምኽሓዶም እኹል እዩ ንአብይ አሕመድ ቀጥታ ምጽርሖም ግን ብመሰረት ስምምዕነት ፕሪቶሪያ ክልቲኦም ሓይልታት ነንባዕሎም ካብ ምክሳስ ክቁጠቡ ስለ ዘግድድ እዩ ብምባል ርእይቶኦም ዝሃቡ ወገናት እውን ኣለው ብኣንጻሩ ኣይተ ጌታቸው ረዳ ንአብይ አሕመድ በቐጥታ ዘይምጽርሖም ንስልጣኑን ንኽብሩን ከምኡውን ንርክብ ክልቲኦም ብምስጋእ እዩ ብምባል ዝነቕፎ ኣካላት እውን ብዙሓት እዮም ኣብ ዓፋር ተኣሲሩ ዝነበረ ሸዊት ቢተው ተፈቲሑ ተባሂሉ ካብ ላዕሎት መናእሰያት ኣመራርሓ እቶም ኣብ ዓፋር ዝርከቡ ንባዕሎም ሓይልታት ሰላም ትግራይ ኢሎም ዝጽውዑ ሓደ ከም ዝኾነ ዝነገረሉ ሸዊት ቢተው ምስ ካልኦት 25 ኣባላት ብክሕደትን ነቲ ጉጅለ ከፍርስ ገንዘብ ተቐቢሉ ብዝብል ክሲ ኣብ ቀይዲ ኣትዩ ምንባሩ ጸብጻባት የመላኽቱ ተልኩምን ዝተቃለስኩምን ኩልኹም ክብረት ይሃበልና ክንብል ንፈቱ ክብል ምፍትሑ ዘረጋግጹ ሓሳባት ኣብ ማሕበራዊ ሚድያ ጽሒፎሎም ትምዕዱና ትመኽሩና ትኹሪልና ኣካይዳ ትሕብሩልናን ሕልፍ እናበልኩም ድማ ትጸርፉናን ዝነበርኩም ብትግራዋይነትኩም ቅንዕና ሓሳባትኩም ብምዃኑ ኩሉ ሓሳባትኩም ብሕማቕ ርኢናዮ ኣይንፈልጥን ዝበለ ሸዊት ቢተው ሳላኹም ድማ ደሃይና ክፍለጥን ክንፍትሐን ክኢልና ኢና ክብል እውን ሓቢሩ ኣሎ ጊዜያዊ ምምሕዳር ትግራይ ኣብ ልዕሊ ደቂ ኣንስትዮ ትግራይ ዝበጽሕ ጸታዊ መጥቃዕትን ምክልኻል ክሰርሕ እዩ ኢሎም ፕሬዝዳንት ታደሰ ወረደ ቢሮ ጉዳይ ደቂ ኣንስትዮ ትግራይ ቅንያት ጻዕዳ ሪባን መሰረት ገይሩ ኣብ ዘዳልዎ መድረኽ ዝተረኸቡ ፕሬዝዳንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ደቂ ኣንስትዮ ትግራይ ሳላ ህዝበን ተጋዲለን ቃልሲ መሪሕን መስዋዕቲ ከፊለን ደጀን ኮይነን ሰብ ዋና ተቃልሲ ምዃነን እውን ኣረጋጊፀን ኢሎም ደቂ ኣንስትዮ ትግራይ ድሕሪ ስምምዕነት ውዕሊ ፕሪቶሪያ እውን ካብቲ ዝነበረ ብዝቐጸለ መንገዲ ኣብ ታሪክ ተራእዩ ብዘይፈልጥ ኩነታት ኣድዳ ጸታዊ መጥቃዕቲ ከም ዝኾናን እዚ ድማ ካብ ተሓሳስባን ልምድን እቲ ማሕበረሰብ ዝወፀ ምዃኑ ሓቢሮም እዮም ጸታዊ መጥቃዕቲ ዝበጽሐን ደቂ ኣንስትዮ ትግራይ ዝግባእ ፍትሒ ኣብ ምርግጋጽ ጉድለታት ከም ዘለው ዝገለጹ ሌተናል ጀነራል ታደሰ ወረደ ብወገን መንግስቲ ዝሃቡ ኣቃልቦ እውን ክንድት ዝግባእ ከም ዘይኮነ ሓቢሮም እዮም ኩሉ ማሕበር መንግስቲ አንቀሳቂስካ ፍትሕ ኣብ ምርግጋጽ ዝተኸይደ ከይዲ ብዙሕ ምጉታት ከም ዘለዎ እውን ሓቢሮም እዮም ኣካላት ፍትሒ ዘጋጥምዎም ዕንቅፋታት ተጻዊሮም ፍትሒ ኣብ ምርግጋጽ ክሰርሑ ጻውዒት ኣቕሪቦም ኣለው ደቂ ኣንስትዮ ትግራይ እውን ሰብ ዋና ተቃልሲ ኮይነን ማሕበራተን ብምጥንኻር ክሰርሓ ከም ዝግባእ ዝገለጹ ታደሰ ወረደ ጊዜያዊ ምምሕዳር ትግራይ ኣብ ልዕሊ ደቂ ኣንስትዮ ዝበጽሕ ዘሎ ጾታዊ መጥቃዕቲ ንምክልኻል ኩሉ ዝከኣሎ ከም ዝገብር እውን ኣተሓሳሲቦም ነበር ሚኒስተር ዴታ ሰላም ኣይተ ታየ ደንዳ ኣብ ልዕሊ ሰሜን እዚ ተዛረብዎ ሓዊሱ 3 ሓደሽቲ ክስታት ከም ዝቐረቦም ተሓቢሮም ነበር ሚኒስተር ዴታን ሰላምን ኣባል ቤት ምኽሪ ክልል ኦሮሚያን ታየ ደንዳ ብ3 ሓደሽቲ ክስታት ተኸሲሶም ተባሂሉ እቶም ዝቐረቡ ክስታት ኣብ ዝተፈላለዩ ማሕበራዊ መራኸብታት ቀሪቦም ነቲ ኣብ ሰሜን ዝተፈጸመ መጥቃዕትን ካልኦት ጉዳያትን ብዝምልከት መደናገሪ ሓሶትን ሓበሬታን ሂቡ ዝብልቲ
ሂቡ ዝብል እትፈላማይ ምዃኑ ተገሊጹሎም እቲ ካልኣይ ክስ ድማ ብፍላይ ኣብ ሆርን ኮንቨርሴሽን ኣብ እትበሃል ቻናል መደናገሪ ሓበሬታን ነዚሕ ከኣኻ ዝብል ምዃኑ እውን ቢቢሲ ጸብጺቦሎም እቲ ሳልሳይ ክስ ድማ ብተመሳሳሊ ምስዚ ቃለ መሕትት ዝተኣሳሰር ኮይኑ አንጻር እቲ ብሕጋዊ መንገዲ ዝተመረጸ መንግስቲ ወፍሪ ብምግባር ኣብ ልዕሊ መንግስቲ እቲ ሃገር ጉድኣት አውሪዱ ዝብል ምዃኑ ንጠበቃ ኣይተ ታየ ደንዳ ጸሪሑ ቢቢሲ ትግርኛ ጸብጺብሎም ኣብ ዝሓለፈ ሰሙን ኣይተ ታየ ደንዳ ነፃ ዝተባሃሉሎም ክስታት ምስ ጸላኢ ብምሕባርን ምክልኻል ሃገር ንምጥቃዕ ምድላው ምግባርን ዝብሉ ክልተ ክስታት ምንባሮም ድማ ዝዝከር እዩ ኣይተ ታየ ደንዳ ካብ ጉንበት 2017 ዓ.ም ጀሚሩ ኣብ ቤት ማእሰርቲ ከም ዘለው እውን ዝፍለጥ እዩ ኣብ ሓደ መዓልቲ ጥራሕ 137 ደቂ ኣንስትዮ ብመጻምደን ሓዊሱ ብመቅርበን ከም ዝቅተላ ጸብጻብ ውድብ ሕብራት ሃገራት ኣመላኺቱ ውድብ ሕብራት ሃገራት ዘውፅኦ ጸብጻብ ኣብ መላእ ዓለም ኣብ ነፍሲ ወከፍ 10 ደቂቃ ሓንቲ ጓል ኣንስተይቲ ብመጻምርታ ብበዓል ቤታ ወይ እውን ብኣባል ስድራኣ ከም እትቅተል ገሊጹሎም እዚ ማለት ኣብ ሓደ መዓልቲ 137 ደቂ ኣንስትዮ ብመጻምርተን በዓል ቤተን ወይ እውን ብኣባል ስድራአን ከም ዝቅተላ ዘርኢ ኮይኑ እቲ ዝርግሐ ድማ ኣብ መላእ ዓለም ምዃኑ እቲ ጸብጻብ ረዲኡሎም ካብ 100,000 ደቂ ኣንስትዮ እተን ሰለስተ ብመቅርበን ወይ ድማ መጻምርተን ከም ዝቅተላ እቲ ጸብጻብ ኣመላኺቱ ኣፍሪካ ብቀዳምነት ኣብ ጉዳይ ቅትለት ደቂ ኣንስትዮ ከም እትስራዕ ዝሓበረ እቲ ጸብጻብ ኣሜሪካ 1.5 ኦሽንያ 1.4 ኤስያ 0.7 ኣውሮፓ ድማ 0.5 ደረጃ ከም ዝሓዛ ተገሊጸሎ ኣብ ዓፋር ድሕሪ ኣስታት 10,000 ዓመታት ዘጋጠመ እሳተ ጎመራ ዝፈጠሮ ትክን ዶረናን ንሰማያት እቲ ከባቢ ዓብሊኽዎ ከም ዝርከብ ተገሊጹ እቲ ብሰንበት ኣብ ክልል ዓፋር እምባ ሃይሊ ጉቦ ዘጋጠመ ፍንጀራ እሳተ ጎመራ ዝፈጠሮ ትክን ዶረናን ንሰማይ ክሳብ 14 ኪሎ ሜትሮ ከም ዝተንንን እቲ ዶረናን ትክን ክሳብ የመንን ዖማንን ከም ዝበጽሕ ድማ ጸብጻብ ቢቢሲ ኣመላኺቶሎም ብሰንክዚ ክሳብ ሕዚ ኣብ ህይወት ሰብ ዘስዕቦ ሓደጋ ሞት እኳ እንተዘየለ ሰመዚ ክልል ዓፋር ግን እቲ ትክን ዶረናን ኣብ ጥዕና ሰባት ጉድኣት ከስዕብ ስለ ዝኽእል ነቲ ኣብቲ ከባቢ ዝርከብ ሕብረተሰብ ካብ ዝኾነ ጥዕናዊ ሓደጋታት ንምክልኻል ይሰርሑ ከም ዘለው ተሓቢሩ ክብራንን ተኸታተልቲ ትግራይ ኢንሳይት ነሰዓት ዝሓዝናዮም ዜናታት እዚኦም ይመስሉ ነይሮም ኣብ ዝቕጽል ምስ ካልኦት ዜናታት ክሳብ እንራኸብ ንምድላዋትና ሼር ላይክ ሰብስክራይብ ብምግባር ድማ ቤተሰብ ኩኑ